ሰላም ዝኸበርኩም ተኸታተልቲ ቤን ቲቪ፣ ንሰንበት 10 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ክትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሚኒስተር ተስፋይ ገብረስላሴ መርገጺ ኤርትራ ኣብ ዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣቕሪቡ። ደቡባዊ ቀይሕ ባሕሪ ውጽኢት ሃገራዊ መርመራ ብልዕሊ 7% ዓብዩ። ኣብ ኤምባሲ ኣሜሪካ መጥቃዕቲ ሮኬት ተኻይዱ። ቱርኪ ንወዲ ፕሬዝደንት ሶማልያ ንኽእሰር ትእዛዝ ኣውጽያ። ወዲ ፕሬዝደንት ባይደን ሪፖብሊካን ክቐትሉኒ ይደልዩ ኣለዉ ክብል ከም ዝኸሰሰን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሚኒስተር ተስፋይ ገብረስላሴ መርገጺ ኤርትራ ኣብ ዓለማዊ ክሊማዊ ዋዒን ሜላታት ምምካቱን ዘብርህ መደረ ኣቕሪቡ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዱባይ ሕቡራት ኢማራት ዓረብ ኣብ ዝቀናዕ ዘሎ መበል 28 ኣህጉራዊ ዋዕላ ክሊማ ንመርገጽን መትከላትን ኤርትራ ኣብ ዓለማዊ ክሊማዊ ዋዕን ሜላታት ምምካቱን ዘብርህ መደረ ኣስሚዑ። ትማሊ 9 ታሕሳስ ኣብ ዝተቓንዐ መጋባእያ ሚኒስትር ተስፋይ ንኣገዳስነት ናይቲ ዋዕላን ህጹጽነትን ዛዕባኡን ብምጥቃስ፣ ኣድማዒ ፈዋሲ ስጉምትታት ምስ ዘይውሰድ ንጥፈታት ወዲ ሰብ ዝጠንቁ ዓለማዊ ዋዒ ከስዕቦ ብዛዕባ ዝኽእል ሓደጋታት ክብደትን ሳዕቤናቱን ስነ ፍልጠትን ንነዊሕ ዓመታት ክንበን ክጥንቀቕን ከም ዝጸንሐ፣ መንግስታት ዓለም እውን ክሊማዊ ነውጺ ንምቅልባስ ኩሉ ዝከኣሎም ክገብሩ ምሕጽንታ ይቐርብ እኳ እንተነበረ፣ ተመጣጣኒ ፈውሲ ስጉምትታት ስለ ዘይተወሰደ ግዳ፣ ጽልዋ ናይቲ ዘየናሕስን ጽንኩርን ዓለማዊ ዋዒ ኣብ ህይወትን መነባብሮን ህይወታት ኣዝዩ ጎሊሑ ከም ዘሎ ገሊጹ። ኣብዛ ትዛዘም ዘላ ዓመት ንዝተኸሰተ ክሊማዊ መዓት ብምጥቃስ እውን ኣብሪሁ። ኤርትራ ናብ ጠፈር እትተፍኦ በካለ ጋዛት ብኹሉ መለክዒታት ኣብ ግምት ዝኣቱ እኳ እንተዘይኮነ፣ ካብተን ቀንዲ ብሳዕቤናት ዓለማዊ ዋዕን ክሊማዊ ነውጽን ተጸልየን ዘለዋ ሃገራት ኣፍሪቃ እያ ዝበለ ሚኒስተር ተስፋይ፣ ነዚ ገዚፍ ብድሆ ንምግጣም ብቐንዱ ኣብ ምፍዋስ ኣከባቢ ብምትኳር ባህሪ መሰረት ዝገበረ ምፍታሕ ኣብ ምንዳይ ከም እትርከብን ብዝለዓለ ከም እትቕጽሎን ገሊጹ። ጎኒ ጎኒ እዚ ኤርትራ ቁጠባ ንምምዕባልን ንምዕባይን ኣብ ተካይዶ ዘላ ጻዕሪ ካብቲ ኣህላኺ ረስናዊ መመንጨዊ ጸዓት ተላቒቓ እናሰፍሐ ኣብ ዝኸይድ ተሓዳሲ ጸዓት ገዚፍ ወፍሪ ክትገብር ስለ ዘለዋ ኣብዚ መዳይ እዚ ደገፍ መሻርኽቲ ልምዓት ኣገዳሲ ከም ዝኾነ ሓቢሩ። ሚኒስተር ተስፋይ ኣስዒቡ፣ ፖሊሲታት ምዕቡላት ሃገራት ንጸቢብ ረብሓታተን ዘሳንን ብኡ ዝምእዘዝን ከምኡውን ንብድሆታተን ቀዳምነታትን ኣብ ምምዕባል ዝርከባ ሃገራት ዝጎስን ስለ ዝኾነ፣ እተን ሃገራት ሞራላዊ ሓላፍነተን ተገንዚበን መጠን ዝትፋእ በካለ ጋዛት ኣብ ምንካይ ንዘርእዮ ብኩራትን ፍሽለትን ንምጉልባብ ዘቕረብዎ ምጉት ክትርድኦ ከም ዘጸግም ብምጥቃስ፣ ኤርትራ ድምጻ ምስቶም ምዕቡላት ሃገራት ንጉዳይ ዓለማዊ ክሊማዊ ለውጢ ብዕቱብ ርእየን ሞራላዊ ግዴታተን ንምልዓል ዝጽውዑ ወገናት ከም እትጽንበር ኣነጺሩ። ኣብ መበል 28 ዋዕላ ክሊማ ሕቡራት ሃገራት ዝሳተፍ ዘሎ ሚኒስትር መሬትን ማይን ኣከባብን ኣቶ ተስፋይ ገብረስላሴ ዝምራሕ ልኡኽ ኤርትራ ብ3 ታሕሳስ እውን ኣብ መበል 15 ኣኼባ ምልዋጥ ተመክሮ ሃገራት ኣብ ምምካት ምብዳህን ክሊማዊ ነውጺ ብምስታፍ ኤርትራ ብውሽጣዊ ዓቕማ ንእተካይዶ ዘላ ንጥፈታት ሓምላይ ወፍሪ ምክፋሉ ዝዝከር እዩ። ደቡብ ቀይሕ ባሕሪ ውጽኢት ሃገራዊ መርመራ ብልዕሊ 7% ዓብዩ። ኣብ ደቡባዊ ቀይሕ ባሕሪ ውጽኢት ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2022 2023 ብልዕሊ 7% ከም ዝዓበየ ብ5 ታሕሳስ ኣብ ዓሰብ ዝተገብረ ገምጋም ተገሊጹ። ኣብ ሚኒስትሪ ትምህርቲ ሓላፊ ኣሃዱ ምርመራ ሻሙናይ ክፍሊ መምህር ሃብተ ኣስፋሃ፣ መጠን ምሕላፍ ተምሃሮ ብሃገር ደረጃ ብ5.3%፣ ብዞባ ደረጃ ድማ ብ7.3% ክብ ከም ዝበለ ብምጥቃስ፣ ኣብ ብቕዓት ግና ዝያዳ ስራሕ ከም ዘድሊ ኣገንዚቡ። ኣብቲ ርእሳነ መምሃራን፣ ሱፐርቫይዘራትን ሓለፍቲ ኣብያተ ትምህርትን ዝተሳተፍዎ ገምጋም፣ ኣወሃዲ ሃገራዊ ምርመራ ሻሙናይ ክፍሊ ኣብ ዞባ ደቡባዊ ቀይሕ ባሕሪ መምህር ሙሳ ኢብራሂም ኣብ ዘቕረቦ ጸብጻብ፣ ካብ 948 ተፈተንቲ ናይ 13 ማእከላይ ደረጃ ኣብያተ ትምህርቲ እቶም 57.3% ከም ዝሓለፉ ገሊጹ። ተሳታፍነት ደቂ ኣንስትዮ ኣብ ሃገራዊ ምርመራ ካብ ናይ ዝሓለፈ ዓመት ዝሓሸ ከም ዝነበረ ጠቒሱ ድማ፣ መጠን ምሕላፍ ኣብ ገጠራት 64.8%፣ ኣብ ከተማ ድማ 35.2% ምዃኑ ገሊጹ። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘና ሃገራዊ ምርመራ ዶክተር ሓሊማ መሓሙድ፣ እቲ ብደረጃ ሃገር ኣብ ውጽኢት ተመዝጊቡ ዘሎ ናይ 5.3 ሚእታዊት ዕቤት ቀሊል እኳ እንተዘይኮነ፣ ንዝበረኸ ውጽኢት ሓያል ስራሕ ስለ ዘድሊ መምሃራን መሪሕ ተራ ክጻወቱ ኣተሓሳሲባ። ኣብ ኤምባሲ ኣሜሪካ መጥቃዕቲ ሮኬት ተኻይዱ። ኣብ ዒራቅ ከተማ ባቕዳድ ናብ ዝርከብ ኤምባሲ ኣሜሪካ ሮኬት ከም ዝተተኮሰ ክልተ ምንጭታት ጸጥታ ሓቢሮም። ብመሰረት እቶም ምንጭታት ኣብቲ ብሓምላይ ዞባ ዝፍለጥ ኤምባሲ ኣሜሪካ ዝርከብ ከባቢ ትማሊ ዓርቢ ኣብ ሰዓታት ወጋሕታ እዩ ድምጺ ሮኬታት ተሰሚዑ። እንተኾነ ነቲ ኣብ ልዕሊ ኤምባሲ ኣሜሪካ ዝተፈጸመ መጥቃዕቲ ብዝምልከት ሓላፍነት ዝወሰደ ኣካል የለን። እቲ ኤምባሲ ብዛዕባ እቲ ጉዳይ ርእይቶ ክህብ ንዝቐረበሉ ሕቶ ዛጊት ዝኾነ መልሲ ኣይሃበን ዘሎ። ማዕከናት ዜና ስሞም ዘይተጠቐሰ ወታደራውያን ሰበ ስልጣን ኣሜሪካን ዒራቕን ብምጥቃስ፣ እቲ ሮኬታት ኣብ ወሰናስን ናይቲ ዲፕሎማሰኛታት ዝቕመጥሉ ህንጻታት ከም ዝዓለበን ዝጥቀስ ጉድኣት ከም ዘየውረደን ሓቢረን። ኣብ ዒራቕን ሱርያን ኣብ ልዕሊ ዝርከቡ ወታደራትን መዓስከራት ኣሜሪካ ዝፍጸሙ መጥቃዕታት ካብ መፋርቕ ወርሒ ጥቅምቲ ኣትሒዙ ብዝለዓለ መልክዑ ይቕጽል ከም ዘሎ ዝሕብሩ ጸብጻባት፣ ከም ውጽኢቱ ልዕሊ 70 መጥቃዕታት ኣብ ልዕሊ እቲ መዓስከራት ከም እተኻየደ ኣመልኪቶም። ኣሜሪካ ኣብ ልዕሊ ወታደራዊ መዓስከራት ብተደጋጋሚ ዝፍጽም ዘሎ መጥቃዕታት ሮኬትን ሰብ ኣልቦ ነፈርትን ብኢራን ከም ዝድገፉ ብዝገልጾም ሓይልታት ከም ዝፍጸም ክትከስስ ምጽንሓ ይፍለጥ። ብተመሳሳሊ ዜና፣ መንግስቲ ስጳኛ ኣብ ሃገሩ ኣብ ዝርከብ ኤምባሲ ኣሜሪካ ዝሰርሑ ክልተ ኣሜሪካውያን ከም ዘባረረ ኣፍሊጡ። መንግስቲ ስጳኛ ነዚ ስጉምቲ ዝወሰደ፣ እቶም ኣሜሪካውያን ሰራሕተኛታት ካብ ሰበ ስልጣን ስለያ ሃገሩ ሓበሬታታት ከም ዝወሰዱን ኣምሳዩ ብላዕ ክህብዎም ከም ዝፈተኑን ድሕሪ ምኽሳሱ እዩ። ሚኒስተር ምክልኻል ስጳኛ ማሪ ጋሪታ ሮብለስ ዝሓለፈ ሓሙስ ኣብ ዝሃበቶ መግለጺ፣ ስጳኛ ናብ ኣሜሪካ ክሲ እኳ እንተቕረበት፣ እቲ ፍጻመ ግና ንዲፕሎማስያዊ ዝምድና ክልቲአን ሃገራት ከም ዘይጸልዎ ገሊጻ። ንሳ ንጋዜጠኛታት ኣብ ዝሃበቶ መግለጺ፣ ስጳኛን ኣሜሪካን መሻርኽቲ ምዃነን ድሕሪ ምሕባር፣ ክጸልዉና ዝኽእሉ ጉዳያት ምስ ዝህልዉ ንዝትየሎምን ይእለዩን፣ እዚ ግን ብዝኾነ ይኹን መንገዲ ነቲ ዘለና ዝምድና ዝጸሉ ኣይኮነን ኢላ። ኣብ ትካል ስለያ ስጳኛ ኣድላዪ መርመራታት ይካየድ ከም ዘሎ ዝገለጸት ሮብለስ፣ ኣብ ኢድ እቶም ክልተ ሰራሕተኛታት ኤምባሲ ዝበጽሐ ሓበሬታታት ግን ዛጊት ከም ዘይተፈልጠ ሓቢራ። ቱርኪ ንወዲ ፕሬዝደንት ሶማልያ ንኽእሰር ትእዛዝ ኣውጺኣ። ቱርኪ ኣብ ልዕሊ ሓደ በዓል ሞተር ሳይክል ሓደጋ ዘውረደ ወዲ ፕሬዝደንት ሶማልያ ዓለምለኻዊ ትእዛዝ ማእሰርቲ ኣውጺኣትሉ። ፖሊስ ከም ዝሕብሮ፣ መሓመድ ሓሰን ሻኽ ማሕሙድ ኣብ ኢስታንቡል ርእሰ ከተማ ቱርኪ ኣብ እዋን ቀትሪ ንሓደ በዓል ሞተር ሳይክል ከም ዝገጨዎ ሓቢሩ። ፖሊስ እቲ ወዲ ፕሬዝደንት ሶማልያ መንኪና ቆንስል ሃገሩ ኣብ ቱርኪ ይዝውር ከም ዝነበረ ጠቒሱ። ቱርኪ ኣብ ልዕሊ መሓመድ እገዳ መገሻ እኳ እንተገብረት፣ ሰበ ስልጣን ግን ድሮ ካብታ ሃገር ኣምሊጡ ከም ዘሎ ይኣምኑ። ከንቲባ ከተማ ኢስታንቡል ኤክሬም ኢማሞግሉ ኣብ ኤክስ ኣብ ዝዘርግሖ ጽሑፍ፣ ነቲ ብ30 ሕዳር ዘጋጠመ ፍጻመ ዘርኢ ብCCTV ካሜራ ዝተላዕለ ሃሳስ ምስሊ ዘርጊሑ እዩ። ኣብቲ ስእሊ ኣብ ሓደ ጽዑቕ ምንቅስቓስ ዘለዎ ጽርግያ እቲ መንኪና ብድሕሪት መጺኣ ነቲ ሞተር ሳይክል ክትሃርሞ ዘርኢ እዩ። እቲ ወዲ 38 ዓመት ኣቦ ክልተ ቆልዑ ዝኾነ በዓል ሞተር ሳይክል ዩኑስ ኤምሬ ጎቸር፣ ድሕሪ እቲ ሓደጋ ብኡ ንብኡ ናብ ሆስፒታል እኳ እንተተወስደ፣ ድሕሪ ሽዱሽተ መዓልታት ግን ብሰንኪ እቲ ሓደጋ ከም ዝሞተ ኣፍሊጡ። ፈለማ ዝወጸ ጸብጻብ ፖሊስ፣ እቲ ጉድለት ናይቲ በዓል ሞተር ሳይክል ምዃኑ ስለ ዝገልጽ፣ ወዲ እቲ ፕሬዝደንት ከም ዝተፈትሐ ማዕከናት ዜና ቱርኪ ንጠበቓ እቲ ግዳይ ጠቒሰን ኣቃሊሐን እየን። ገምጋም ናይቲ ድሒሩ ዝተዘርግሐ ተንቀሳቓሲ ምስሊ ግን ብዛዕባ እቲ ሓደጋ ካብቲ ኣቐዲሙ ዝተዘርግሐ ጸብጻብ ፖሊስ ዝተፈለየ ምዃኑ ይሕበር። ወዲ ፕሬዝደንት ሶማል ሓሰን ሼክ ማሕሙድ ብዛዕባ እቲ ክሲ ዝኾነ ርእይቶ ኣይሃበን። ዓቃቢ ሕጊ ቱርኪ ኣብ ልዕሊ መሓመድ ዓለምለኻዊ ትእዛዝ ማእሰርቲ ኣሕሊፉ ኣሎ። እዚ ድማ ፖሊስ ናብ ገዝኡ ብምኻድ ዳርጋ ሓደ ሰሙን ኣብኡ ከም ዘይጸንሐን ምስ ኣረጋገጹ ከም ዝኾነ ማዕከን ዜና AFP ሓቢሩ። ቱርክን ሶማልያን ኣብ ዝሓለፉ 10 ዓመታት እናዓበየ ዝመጸ ዲፕሎማስያዊ ዝምድናታት ዘለወን ኮይነን፣ ቱርኪ ኣብ ምህናጽ ትሕተ ቅርጺ፣ ወታደራዊ ስልጠናን ሰብኣዊ ሓገዝን ካልእን ኣበርክቶ ትገብር ዘላ ሃገር እያ። ወዲ ፕሬዝደንት ባይደን ሪፖብሊካን ክቐትሉኒ ይደልዩ ኣለዉ ክብል ክሲ ኣቕሪቡ። ወዲ ፕሬዝደንት ጆ ባይደን ሃንተር ባይደን ሪፖብሊካን ስልጣን ኣቦኡ ንምድኻም ክቐትሉኒ ፈቲኖም ክብል ከሲሱ። ናቱ ሞት ካብቲ ኣቦይ ከጻወሮ ዝኽእል ዝዓበየ ቃንዛ ክኸውን እዩ ክብል ኣብቲ ትማሊ ዓርቢ ብሙዚቀኛ ሞቢ ዝተዘርግሐ ፖድካስት ገሊጹ። ካብቲ ክልተ ክፋላት ዝሓዘ ፈነወ ፖድካስት እቲ ቀዳማይ ባይደን ብትሽዓተ ዓበይቲ ገበናት ግብሪ ቅድሚ ምኽሳሱ ብሓሙስ ዝተቐድሐ ከም ዝኾነ ተፈሊጡ። ሪፖብሊካን ነቲ ፕሬዚደንት ወዱን ፖለቲካዊ ስልጣንካ ተጠቂምካ ቁጠባዊ ረብሓኻ ብምእራር እዮም ዝኸስዎም። እቲ ንነብሱ ካብ ወልፊ ኮኬን ኣብ ምሕዋይ ዝርከብ ወዲ ፕሬዚደንት ባይደን ካብቲ ኣብ ማሊቡ ካሊፎርኒያ ዝርከብ ገዝኡ ኮይኑ ምስቲ ብሰንኪ ምጥቃም ሓሽን ኣልኮላዊ መስተን ኣብ ምሕዋይ ኣብ ዝነበረሉ እዋን ዝዓረኾ ሞቢ ቃለ መሕትት እዩ ኣካይዱ። ንሱ በቲ ኣዝዩ ዘይሕጋዊ ግን ከኣ ርትዓዊ ኣገባቦም ንፕሬዚደንትነት ከጥፍኡ ይፍትኑ ኣለዉ ክብል ኣብቲ ምስ ሞቢ ዘካየዶ ወግዒ ገሊጹ። እቲ ክገብርዎ ዝፍትኑ ዘለዉ ንዓይ ብምቕታል ኣቦይ ክጻወሮ ካብ ዝኽእል ቃንዛ ንላዕሊ ከም ዝኸውን ፈሊጦም ይሰርሑ ኣለዉ። በዚ ኣቢሎም ፕሬዚደንትነት ምፍራስ እዩ ዕላምኦም ክብል ወሲኹ ገሊጹ። ናብ ምጥቃም ሓሽሽ ክምለስ እዮም ዝደልዩኒ ዝበለ ሃንተር ባይደን፣ እቲ ጉዳይ ብዛዕባይ ኣይኮነን ኢሉ። ዓቃባውያን ማዕከናት ዜና እውን ኣብ ልዕሊኡ መጥቃዕቲ ይወርዳ ከም ዘለዋ ከሲሱ። እቲ ወዲ ፕሬዚደንት ባይደን ወሲኹ፣ ኣነ ካብ ልቢ ክድሕን እየ፣ ምኽንያቱ እዞም ሰባት ካብ ወልፍታት ኣብ ምሕዋይ ዝርከቡ ሰባት ጥዑያት ከም ዘይኮኑ ፈጺሞም ክኣምኑ ከም ዘይክእሉን ገይሮም ኣብነት ክገብሩኒ ስለ ዘየፍቀድኩሎም እዩ ክብል ገሊጹ። ትማሊ ሓሙስ ኣኽበርቲ ሕጊ ፌደራል ኣብ ካሊፎርኒያ ሃንተር ባይደን ኣብ 2016 ክሳብ 2019 ግብሪ ከም ዘይከፈለን ኣብ ክንድኡ ድማ ዝተጋነነ ኣነባብራ ከም ዝኽተልን ክሲ ኣቕሪቦም እዮም። ብተወሳኺ ኣብ መምልኢ ቅጥዒ ሽጉጥ ብዛዕባ ኣጠቓቕማ ሓሽሽ ሓስዩ ብዝብል ፍሉይ መርመራ ገጢምዎ ኣሎ። ፕሬዚደንት ባይደን ትማሊ ዓርቢ ንናይ ጎስጓስ መደብ ናብ ላስ ቬጋስ ኔቬዳ እናተጓዕዘ እንከሎ፣ ጸሓፊት ፕረስ ዋይት ሃውስ ካሪን ዣን ፒየር ብዛዕባ እቲ ሃንተር ዝቐረበሉ ዳሕረዋይ ክሲ ተሓቲታ። ፕሬዚደንት ባይደን ብወዱ ሕቡን ስለ ምዃኑ ገሊጻ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።